سلام تخاتلتي كمي قنيخم كمي هلخم لما عند قافلي بزبله بحدش فيديو مصيناكم علينا متبعكم اي فلينا ناي لما عند مدبنا بزعبا ناي قلعه مدقف ناي عراتن بكاميرا اب ገዛኹንከ እትቆልዓ ኣብ መደቀሲ ኣብ ገዛ ደቂሱ ንስኻ ኣብ ክሽነ ወይ ኣብ እንዳሳሎን እንዳሰራሕካ ከምዛ ትሪኦ ከሪአክኒ ኣብ መጥረሻ ኣነ እንጀራ እንዳሰንኮትኩ እትቆልዓ ደቂሱ ኣብ መደቀሲ ኮይኑ ኣብ ክሽነ ኮይኑ ከመይ ገይረ ይከታተሎ ከይፀድፈኒ ኣብ ዓቢ ዓራት ማለት እዩ ኣብ ንእሽቲ ዓራት ዋላ ኮይኑ ኣደቂስክን ክትገድፍኦ ትኽእል ኢኽኒ ምክንያቱ እታ ኣብቲ መደቀሲ ዘላ ኣብ ሶኬት ዘላ ማለት እዩ ድምፂ ኣለዋ ኣብቲ ምሳኻ ዘላ ድምፂ ኣለዋ እቲ ቆልዓ እንድሕር በኺዩ ዝሰምዓ ስለ ዝኾንካ ንስኻ ከኣኒ ኣብኡ ክንካ ክትከታተላ ትኽእል እታ ናይ ዓራት ከዓ ነዚኣ ትመስል ማለት እዩ ብዝደለኹኖ ዓይነት ሳይዝ ክንጥቀማ ትኽእላ ንዓኸን ለማ ኣንት ከዓ ምዛ ንብረት ከላርየክን እዛ ንብረት እንታያ ትሪኣ ኣተላ ትኾና እዛ ትሪኣ ዘለኽን ካሜራ እያ ኣብ ገዛ መደቀሲ ኣነ ኣቐሚጠያ መፅእ ኣለኹ ኣብ ክሽነ ኮይንኻ እንጀራ እንዳሰንኮትኩ ማለት እዩ ቆልዑ ይከታተለላ ማለት እዩ ኣብዚ ልትከን ብዙሕ ኣለዎ ብዙሕ ይጠዋወቕ ኣለዎ ብርሃን ተደሊኻ ዝኾነ ሙዚቃ ተደሊኻ ተደለኻየ መብራህቲ ዝኾነ ብሓፂሩ እዚኣ ኣበይ ትረኽባ ክሰርሓልክኒ ከምዚኣ ገረ ማለት እዩ ኣነ ኣብ ገዛ ኮይነ ኣብ ክሽነ ኮይነ ሽቕረታ ኣነ ኣብ ክሽነ ኮይነ ወዲ ከዓ ኣብ መደቀሲ ኖርማል ክትገዝኦ ትኽእላ ኢኽነ ብዝያዳ ሓበሬታ ኣብ ታሕቲ ኣብ ሊንኪ ኣብቲ ባዮናተይ ክገድፈልክኒ እቲ ዘገድልየክን ንዓኽን ከኣነ ኢሜይል ክንን ቴሌፎን ክንን ትኽክል ክሰርሕ ኣለዎ ምክንያቱ እንድሕር እቲ ኢሜይልን እቲ ቴሌፎንን እንድሕር ተጋግዩ ኣይከፍቱኻን እቶም ናይ ቶምን ሻይንን ብጣዕሚ እዮም ዘሸግሩኻ ግን ብጣዕሚ ፅቡቕ ይንብረቶም ሓደ ግዜ ፅቡቕ መፀካ ሓደ ግዜ ከኣኒ ዝኾነ ነገር ይመፀካ ኸውን ኣነ ግን ብጣዕሚ ፅቡቕ ረኺበዮ ኣይፀላእኽዎን ማለት እዩ ንስኻትክን ከዓ ከምኣ ጌርክን ገዚእኽን ቆልዑ ከይፀድፍኹን ካብ በታ ሓደ ጌርክን ትድግፍኦም ነቶም ቆልዑ ንስኻትክን ፅቡቕ እዩ ነት በተይ ዘለክን ብከምዚ ካሜራ ጌርክን ኣብ መደቀሲ ማለት እዩ ሙዚቃ ተደሊኽን ትውላዓሎም እንተደሊኽን ከኣኒ ኖርማል በቃ ከምዚ ጌርክን ጥራይ ትሕልዎም ንስኻን ትገብርኣ ከምዚ ጌርክን እዚኣ ከኣኒ እዚኣ መትሓዚት ኣላታ ኣብዛ ናይ ክሳድክን ማለት እዩ ትንቀሳቐስ ከላ ክሳድክን ከምዚ ጌርክን ተንጠልጥላ ትኽእላ ኣብ ዝኾነ ንብረት ማለት እዩ ድምፂ ኣለዋ ኣብኡ ድምፂ ኣለዋ ኣብዚ ዋላ ድምፂ ኣለዋ ኣብኡ እንድሕር በኺዩ ኣብዚኣ ኮይነ ይሰምዖ ኣነ ማለት እዩ እቲ ድምፂ ራእዩ ብርቱዕ ገይረ ኣለኹ መብራህቲ ንባዕሉ ፅቡቕ ገይረ ኣለኹ ኩሉ ብሓፂሩ ከምዚ ገይረ ኣብ ዘለክን ኣብ ታሕቲ ትሪእዎ እንድሕር ሃሊኽን ኣብዚ ንሄለክን ናይ ሰዓት ናይ ሙዚቃ ነቲ ቆልዓ ከምዚ ገይረ ኣብዚ ምርጫ ኣለኒ ሕጂ ደቂስ ስለ ዘለኻዮ ተስእ እምበር ሙዚቃ መስማዕ ክኹን መርኣኽ ንርክን በዚ ማለት እዩ ከምዚ እንዳገበርኩ ማለት እዩ እንቃሳቐስ ከሎ ኣነ ኣብዚኣ ኮይነ እየ ዝሪኦ እዚኣ ኩሎ ይሪኦ ማለት እዩ ንስኻትኩም ከዓ ከምኣ ጌርክን ገዚእኽን ትጥቀማላ ትኽእላ ኢኽነ ኣነ ኣይፀላእኽዋን ሓቂ ዘረባ ኣብዚኣ ኣትየ ከኣኒ ነዚኣ ንእሽተይ እያ ዘላ እዚኣ ከምዚኣ ገር ተደመረ ተቢልያ ከምዚኣ ገር ተቕርበለይ እንድሕር ነዚኣ ገር ዝተሕባ ቢልያ ከዓ ልክዕ ኩላታ ዓራት ተርእየኒ ማለት እዩ እንደርኣኒ ወሲኸላ ግን ከምዚ ገይረ ይቐርብ ማለት እዩ እቲ ክስታይ ብቻርጅ ትሰርሕ ወላ ሓን ፀገም የለን ምስ ዋይፋይ ገለ ኮንታክት የብላን ኖርማል እታ ኣፍታ መደቀሲ ዘላ ኣብ ሶኬት ትገብራ እዚኣ ከምዚኣ ጌርክን ትኸፍትኣ ማለት እዩ እቲ ኣበይ ትገዝኦኻ ከምዘልኩኹን ርኤክኒ እዘን ዘርእየክን ዘለኹ ኣብዛ ፀላም ዘላን ኣብዛ ኦራንጅን ኣብ ክልቲአን ኢኽን ክትገዝአን ትኽእላ ኣብ በዓል ኦቱ ኣብ በዓል ኣማዞን እውን ኣለክን ተናካል ሃገር ዘለኽን ኣብ ዝኾነስ ኣይትስእናን ኢኽነ ኣነ ግን እዚአን ኣብዚኣ ገዚአን እታ ናይ ቆልዑ ካይፀድፍ መደገፊትን እዛ ካሜራን ማለት እዩ ብጣዕሚ ኣነ ጠቒመናኒ ማለት እዩ ብዙሕ ኣፍልጦ ኣይነበረን ከምዚስ ኣበይ ትረክብ ይብል ነረ ቀይሕ ወሊ ዓላ እዘናተይ ቀይሕ ወሊ ዓላ ረኣያ ኣነ ከኣኒ ቻርጅ ክገብረላ ቻርጅ ናይ ሳምሱን እየ ዝጥቀም ወላ ሓንቲ ፍሉይ ነገር የብሉን እዛ ቻርጅ ኖርማል በቃ ኣብ ቻርጅ ክገብራየ ብድሕሪኡ ክትመልኣ ማለት እዩ ቻርጅ ናይ ሳምሱን ጌርክን መሊእኽን ኣብዚ
ዝተስእሉ ዘይተጥቀማሉ ከለኹን ቻርጅ ፉል ክትገብር ኣለክን ክትመልኣ እንጂ أجركن سخنك أخذ قمكن حاجات تكون أخذها تسعى قبر شير لايك سبسكرايب أيترسع هنا قالنا بس يوتيوب شانل تقول لا تني كلام زاتري أنا زلخن حج خاني نفتني عرات زر قبل كون مالتي نع خريكني مجمرتا يتني عرات وريد نرنوجه سلزلو وريديو نوتن قرأ تمرت سلز خدا يعري أفتم استخاخيلي نكوت السي مالتي بدي حرقن تي ናይ ዓራት ንዓኽን ከሪአክን ኢለ ኩሉ ቢለዮ ማለት እዩ እንከላይ ከዓ ኣብዛ ትሪኣ ዘለኽን ናይ መቐመጢ ናይ ፓምፐርን ናይ መወልወልን ኣላትክን ኣብ ካብቲ ተሰሓቢ ኣምፅኤ ኣብኣ ይገብር ኣብ ዝወዳእኽዎ ኣብኣ ዝገብር እዘን ትሪአን ዘለኽን መፅሓፍቲ ቅድሚ ሕጂ እኳ ሰሪሐለን ነረ ናይ ትማል ምሸት ኣብኡ ስለ ዝፀንሐ ኣጋጣሚ ክሪአክን ኢለ እምበር ናይ ትማል ምሸት ንጥቀመሉ ነበር ናይ ትማል ምሸት እንዳንበብኦ ከለዋ ዝደቀሳ ኣነ ከዓ ንጉሆ ጠርኒፈየ ማለት እዩ እዚኣ ከዓኒ ምሸት ምሸት ኩሉ ግዜ ማለት እዩ ነንብበለን እዛ መፅሓፍ እዚኣ ወይ ከዓ ካልእ መፅሓፍ ነንብበለን ክደቅሳ ከለዋ ብጣዕሚ ሓጋዚ ኮይኑ ረኺበ ንዓኹም ሓጋዚ ኮይኑ ክትረኽቦ ይኽእነ ኣብ ካልአይቲ ቪድዮ ክሰርሓልክኒ ናብዛ ናይ ዓራት ንኸይድ እዛ ናይ ዓራት ከምዛ ትሪኣ ዘለኽን ብዝያዳ ኣብቲ ናይ ቪድዮ ናይቲ ትገዝኦ ኣብኡ ቪድዮ ኣለክን ከምዚ ብዙሕ ምርዳእ ምናልባት ከይኣብየክን ኣብቲ ቪድዮ ኣለክን እቲ ቪድዮ تعيقر كنت راي رأي أمبر أنا كوا أنا كون سريح هذه مسبب أي كنا بحنس أكوينا أنا سريح نهاية مالتي مستجزات حاجة جزكا يخد سرحو حدث بكسرحو أي كأني كنت حاجة جزال لك زت تحصل زلوه مفتوح حلوه كم ستريد لخن مفتوح حلوه وتقول عقد أدفن رجلا أي تبنيها وبعد خفيته وخوتي وخايت أدف قالت منها أي كلونين في لاي كابزن دك سلست عمد كلت عمد 4 عام زلو تررز بلي بتاع عباي قالي خفتها حد حرق زي بعد نسا مستسأمبر بعدنا خمزي قرنا إنا نخفض وين كأبقال وبوتات ورد مستسأت مالتي زي خمزي إلى تحضر أي تخفتني بحد يروم ملوليت خمزي إلى تحضر أنا بتعمي تصبق ترخيبيا بتعمي زمسكنا نتحفتنا زي أزحى جزتني كمزي وكل إجبارتني بلبية زمسكنا مالتي مغنياتو نتنقلعون بتعمي زحجزم أي صدفني يمي عيني تصدفنينا إلهم كا بتعامينهم دكيسهم يحضروا مالتي بتعمي زحجزم أنا حاجات خوين سلز رخب كوين عخب كاف لكن أمس إيه مالتي بتعمي خاط بقتيا سخن كافتنا هنا فتين كا أكو من تقدف عليه خني أنا سبسكرايب كا أيترسع خني سبب كال مدب نراقب سلام كني